ምክንያቱ ምስዞም ናይ ዓድና ቲክቶከራት ከይተባእሱና። Chinese Foreign Ministry claims the ban is because TikTok is so successful. 对中国企业做 ስለዚ ንሕና በብሓደ ብዝረኣናሉ ቪድዮ ወይ ከዓ ንሕና በብዝተሓጎስናሉ ወይ ከዓ ቪድዮ ርኢና በብዝተሓጎስናሉ እዚ ኬሚካል እዚ ኣብ ነብስና እንዳመንጨወ ወይ ከዓ እንዳበዝሐ ይኸይድ ማለት እዩ። Is using a platform to try and collect information or data on users. We'll make comments in relation to TikTok in due ክልተ ዓይነት ቲክቶክ ከም ዘሎ ትፈልጡ ዲኹም? ክልተ ዓይነት ኣፕሊኬሽን ቲክቶክ እዩ ዘሎ። ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ብዛዕባ ቲክቶክ እዩ። ኣብ ቲክቶክ ክንደይ ግዜ ኢኹም ተጥፍኡ እስኪ? ሰዓት፣ 2 ሰዓት፣ ወላስ እቲ ናይ ዕረፍቲ ግዜኹም ብምሉኡ ተጥፍኦ? ስለዚ ከምኡ እንድሕር ኮንኩም ኩልና ተወሊፍና ኣለና። ስለዚ ሎማዓንቲ ብዛዕባ ሕቡእ ምስጢር ቲክቶክን ኣሰራርሓ ቲክቶክን ዝብል ኢና ክንርኢ። ስለዚ ኣገዳሲ ነገር እዩ። ክሳብ ፋይናል መደብ ምሳይ ጽንሑ። Let's go. So if an app's going to go down in the US, it'll go down everywhere. Donald Trump announcing he'll ban the platform after becoming increasingly concerned over the Chinese-owned company's security. ከም ንፈልጦ ቲክቶክ ኣብ 2020 ከምኡውን 2021 እቲ ዝበዝሐ ዳውንሎድ ዝተገብረ ኮይኑ ተመዝጊቡ እዩ። ልዕሊ 656 ሚልዮን ግዜ ዳውንሎድ ተገይሩ እዩ። ኣብዚ ሕጂ እዋን ከዓ ልዕሊ 1 ቢልዮን ተጠቃሚ ኣለዎ። እዚ ክኾነሉ ዝኸኣለ ቀንዲ ምኽንያት ከዓ ቲክቶክ ብፍልይ ዝበለ ወይ ከዓ ካብቶም ቅድሚ ሕጂ ዝነበሩ ፕላትፎርም ዩቲዩብ ይኹን ፌስቡክ፣ ካልእ ዝተፈላለዩ ኢንስታግራም እውን ብዝተፈለየ መልክዕ ስለ ዝመፀ እዩ። እሱ ከዓ ሓፂርን ዘየሰልችውን ቪድዮ ብምስራሕ ከምኡውን ንነዊሕ ሰዓታት ኣብታ ኣፕሊኬሽን ንነዊሕ ሰዓታት ክትፀንሕ እትኽእለሉ መንገዲ ምፍጣሮም እዩ ነይሩ። ስለዚ ከምቲ ዓንተወይ ዝበልኩኹም ኣብ ቲክቶክ ክንደይ ሰዓት ተጥፍኡ? 1 ሰዓት፣ 2 ሰዓት፣ 3 ሰዓት፣ ኢቭን ልዕሊኡ እውን ነጥፍእ ኢና። ስለዚ ኣብ ቲክቶክ ክንድኡ ሰዓታት ነጥፍኣሉ ምኽንያት ከዓኒ ወልፊ ስለ ዝተተሓዝና ኢና። ተረዲኹም ኣለኹም? ስለዚ ቲክቶክ እዚ ክገብር ዝኸኣሎ ምኽንያት ወይ ከዓ ንሓደ ሰብ ነዊሕ ግዜ ኣብታ ኣፕሊኬሽን ክፀንሕ ዘኽኣሎ ሲስተም እንታይ እዩ? ኩሉ ግዜ ኣብ ስክሪን ናይ ቲክቶክ እንድሕር መፂኹም መሪፅኩም ኣይኮንኩምን ትርእዩ። ኣብ ዩቲዩብ እንድሕር መፂኹም መብዛሕትኡ ትመርፁ ኢኹም፣ ዝደለኹም ኢኹም ትርእዩ። ኣብ ቲክቶክ ግን ዝመረፅኩም ኣይኮንኩምን ትርእዩ፣ ባዕሉ እዩ ቲክቶክ ዝመርፀልኩም። ተረዲኹም ኣለኹም? ስለዚ ቲክቶክ ዝመርፀልኩም ከዓኒ ኣሰልቻዊ ከይከውን ወይ ከዓኒ እስኹም ዝደለኹሞ ወይ ዝፈተኹሞ ጥራይ ከዓኒ እዩ ዘምፀልኩም፣ ወይ ከዓ ንዓኹም ዘገድስ ዝበሎ ጥራይ እዩ ዘምፀልኩም። ንዓኹም ዘገድስ ወይ ከዓ እስኹም ትርእይዎ ቪድዮ ብኸመይ ይፈልጥ እንድሕር ኢልና ከዓ እስኹም ቲክቶክ ከፊትኩም ኣብ ትርእይሉ ንሓንቲ ቪድዮ ክንደይ ሰዓት ርኢኹማ፣ ወይ ከዓ ንኣብነት 1 ደቂቕ እንድያ ትዝርጋሕ ሓንቲ ቪድዮ፣ ስለዚ ክንደይ ዝኣክል ሰከንድ ርኢኹማ፣ ላይክ ጌርኩምላ ዲኹም፣ ሼር ጌርኩምላ ዲኹም፣ ደጊምኩም ርኢኹማ ዲኹም፣ እዚ ብምሉኡ ማተር ይገብር እዩ። ስለዚ ብኸምዚ እቲ ንስኹም ትደልይዎ ልክዕ ንዓኣ ተመሳሳሊ እዩ ብምባል እቲ ናትኩም FYP ልክዕ ነታ ቪድዮ ትመስል፣ ተደጋጋሚ ነታ ቪድዮ ዝመስል ዓይነት ቪድዮታት የምፀልኩም። ስለዚ ተኸታታሊ ነዊሕ ግዜ ከም ትርእዩ ይገብር ማለት እዩ። ስለዚ እዚ ኩሉ ክንገብር ከለና ኣብ ኣእምሮና ዝምንጩ ዶፓሚን ዝበሃል ኬሚካል ኣሎ፣ ንሪዋርድን ሞቲቬሽንናን ሪስፖንሲብል ዝኾነ ማለት እዩ። ስለዚ ንሕና በብሓደ ብዝረኣናሉ ቪድዮ ወይ ከዓ ንሕና በብዝተሓጎስናሉ ወይ ከዓ ቪድዮ ርኢና በብዝተሓጎስናሉ እዚ ኬሚካል እዚ ኣብ ነብስና እንዳመንጨወ ወይ ከዓ እንዳበዝሐ ይኸይድ ማለት እዩ። ስለዚ ብቐሊሉ ኣዲክትድ ወይ ከዓ ውሉፋት ንኸውን ማለት እዩ፣ ምክንያቱ ብዙሕ ዶፓሚን ስለ ንደሊ። ስለዚ እዩ ከዓ ቲክቶክ ዝበዝሐ ዳውንሎድ ገይሩ ወይ ከዓ ዝበዝሐ ሰብ ግዜኡ ዘጥፍኣሉ ዘሎ ምክንያት ማለት እዩ። Hold up. Come on, come on, turn the radio on. Here we go. We dress a certain way. This is what my TikTok videos look in real life. Oh, here we go. I could have my Gucci. ከም ንፈልጦ ቲክቶክ መደበሩ ኣብ ቻይና እዩ። ንቲክቶክ ዝቃወማ ሃገራት ኣለዋ ዶ እንድሕር ኢልና ዳርጋ ብሙለን ዓለማት እየን። ስለዚ ስለምንታይ እንድቃወማ እንድሕር ኢልና መብዛሕትኡ እቲ ከምዚ ዝበልኩኹም እዚ ምኽንያት ስለ ዝኾነ ወይ ተቐዲመ ዝነገርኩኹም ብሙሉእ ሰብ ግዜኡ ኣብኡ እንዳጥፈአ ክኸውን ይኽእል እዩ። ካልኣይ ነገር ከዓኒ ኣሜሪካ ንቲክቶክ ዝኸሰሰትሉ መንገዲ ወይ ከዓ ካብ ፕሌይ ስቶር ክእለ ኢላ ብተደጋጋሚ ዝፀዓረትሉ ምኽንያት ከዓኒ ቲክቶክ ንዝኾነ ይኹን ሰብ ዳውንሎድ እንድሕር ገይርዋ እታ ኣፕሊኬሽን ናትካ ፋይል፣ መንነት፣ ካልእ ካልእ ዝተፈላለዩ ኣብቲ ሞባይል ሴቭ ጌርካዮ ዘለኻ ነገር ክቆፃፀሮ ይኽእል እዩ ብምባል እያ ከይሳቶ ዘላ። እሱ ከዓኒ ብፐርሚሽን ስለ ዝኾነ ይቆፃፀሮ እዩ ከም ምቁፅፃር፣ ግን ፐርሚሽን ይሓተካ እዩ። ክትቆፃፀሮ ተዘይደሊኻ እውን ከተጥፍኦ ትኽእል ኢኻ፣ ግን ኮንትሮል ገብረካ እዩ። ኣበይ ኣለኻ፣ ብኸመይ ትቕመጥ ኣለኻ፣ እዝን እዝን ዝተፈላለዩ ነገር ኮንትሮል ገብር ስለ ዝኾነ ኣሜሪካ ንቲክቶክ ከሲስዎ ነይሩ ወይ ከዓ ካብ ፕሌይ ስቶር ንኽእለ ብዙሕ ፃዕሪ ገይሩ ነይሩ። TikTok is facing a possible ban in Australia. It's just been banned in India, the app's biggest overseas market, where it's considered to be a national security threat. It's the popular app where tens of millions of people share dance videos. ንቲክቶክ ዘይትቃወም ሃገር ኣላ ድያ እንድሕር ኢልና ኣላ። እሳ ከዓ መን እያ? ቻይና ጥራይ እያ። ስለምንታይ እያ ቻይና ንቲክቶክ ዘይትቃወም እንድሕር ኢልና ከዓኒ ናይ ባዕላ ኣሰራርሓ ኣለዋ። ክልተ ዓይነት ቲክቶክ ከም ዘሎ ትፈልጡ ዲኹም? ክልተ ዓይነት ኣፕሊኬሽን ቲክቶክ እዩ ዘሎ። እሱ ከዓኒ ኣብ ቻይና ውሽጢ ጥራይ ዝሰርሕ ቲክቶክ ኣሎ። እዚ ግሎባል ከዓኒ እዚ ሕጂ ንሕና ንጥቀመሉ ዘለና ዓይነት ኣፕሊኬሽን ከ ኣሎ። እቲ ኣብ ውሽጢ ዓዲ ዝሰርሕ እንታይ ዓይነት ኣሰራርሓ ኣለዎ እንድሕር ኢልና ካብዚ ናይ ንሕና ንጥቀመሉ ብጣዕሚ ዲፈረንት። እቲ ኣብ ውሽጢ ዓዲ ዝሰርሕ ቀዳማይ ነገር ሰዓታት ኣለዎ። ተረዲኹም ኣለኹም? ኩሉ ግዜ ይሰርሕ ማለት ኣይኮነን። ስለምንታይ ከምኡ ዝገብሩ ወይ ቀዲመ ስለምንታይ ቲክቶክ ዲፈረንት ገይሮም ኣብኡ ክነግረኩም። ቻይና ኣብዚ ሕጂ እዋን ንዓለም እንታይ እያ ትልእኽ ዘላ? ዝተፈላለዩ ንብረት እያ ትልእኽ ዘላ። መኪና ድዩ ካልእ ካልእ ዝተፈላለዩ ንብረት እያ ትልእኽ ዘላ። ናቶም ዕላማ ግን ድሕሪ 10 20 ዓመት ግን እንታይ እዩ? ዶኳትርን መሃንድሳትን ካልእ ዝተፈላለየ ምሁራት እዮም ክልእኹ ዝደልዩ ንዓለም። ረዲኹም ኣለኹም? ስለዚ ከምኡ ክኸውን እንድሕር ኮይኑ ከዓኒ ኣብቶም ህፃናት ወይ ከዓኒ ኣብቲ ንኣሽቱ ዘለዉ ኣብዚ ሕጂ እዋን ንኣሽቱ ዘለዉ ጀነሬሽን ኣብኦም እዮም ክሰርሑ ዘለዎም። ስለዚ ኣብኦም ክሰርሑ ስለ ዘለዎም ከማና ውሉፋት ናይ ቲክቶክ ክኾኑ ኣይደልዩን እዮም። ስለዚ እንታይ እዮም ዝገብሩ? ናይ ባዕሎም ኣፕሊኬሽን ኣለዎም። እሱ ከዓኒ ሰዓታት ኣለዎ። ረዲኹም ኣለኹም? ኣብ ዕረፍቲ ቀዳመ ሰንበት ዝሰርሕ፣ ከምኡውን ናይ ምሸት ክድቅሱ ከለዉ ሓደ 2 ሰዓት እዩ ዝሰርሕ። ካልኣይ ከዓኒ ካባና ዘፍልዮ ዝተባሃለ ወይ ከዓኒ ካባና ኣዝዩ ዲፈረንት ዝተባሃለ ከምዚ ሕጂ ንሕና ምስ ከፈትካዮ ሳዕስዒት ዝፀንሐካ ከምኡ ይፀንሖምን እዩ ንዖም። ኣብኡ ዝፀንሖም ብዛዕባ ትምህርቲ፣ ብዛዕባ ሓሳባት፣ ብዛዕባ ገለመለ ባዕሎም ባዕሎም ዝሰርሕዎ ዓይነት እንታይ ይበሃል ጥራይ እዩ ዝሰርሖም ዝፀንሖም ማለት እዩ ኣብቲ ናቶም ቲክቶክ። ስለዚ ካባና ኣዝዩ ኣዝዩ ዝተፈላለየ እዩ ማለት እዩ። ኣባና እንድሕር ሪኢኹሞ እዚ ናይ ግሎባል ኣፕ እዚ ቲክቶክ እንድሕር ሪኢኹሞ ግን ባዕልኻ ኢኻ ትመርፅ። ረዲኹም ኣለኹም? ኣብ ቻይና ዘለዉ ህፃናት ግን ክርእይዎ ዝደልዩ እቲ መንግስቲ እዩ ባዕሉ ዝመርፀሎም ማለት እዩ። ተረዲኹም ኣለኹም? እዚ እቲ ዲፈረንስ። ንሕና ግን ቲክቶክ ኣቲና ግን ባዕልና ኢና ንመርፅ። እሱ ከዓኒ ሓንቲ ደስ ኢላትና ነዊሕ ምስ ረኣና ከምቲ ዓንተቦ ዝበልኩኹም ከምኡ ዓይነት ተደጋጋሚ መፀና ድሕሪ እዩ። ዋላ ሙሉእ መዓልቲ ኣብ ቲክቶክ ውዒልና ውፃእ ኣይመፀናን እዩ ማለት እዩ። ናይ ህይወተይ መጀመርታ ዝረሳኹልካ ጭንቀት፣ ናይ ህይወተይ መጀመርታ ዝረሳ ስምስም ወዳጄ፣ ወዳጄ፣ ከመይ ተኸሰተ፣ ተኸሰተ። ሰላም ሰላም ደቂ ኤረይ፣ ኩልኹም ከመይ ጸኒሕኩም? ሕጂ እውን ተመሊስ ካልእ ኣይኮነን፣ ካልእ እሞ እንታይ? ሰላም ክቡራት ተኸታተልቲ። ስጋዕ ድመጽእ። ስለዚ ብጣዕሚ ብጣዕሚ ዝገርም ነገር እዩ። ኤኒዌይ ግን ይምዕደኩም ኣይኮንኩን ዘለኹ ወይ ከዓ እንታይ ክትገብሩ ከም ዘለኩም ኣይኮንኩን ዝነግረኩም ዘለኹ። ጀስት ሓቂ ስለ ዝኾነ እየ ዝነግረኩም ዘለኹ። ምክንያቱም እዞም ናይ ዓድና ቲክቶከራት ከይተባእሱና። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ፒስ።